بمتحبار منيستر النقدن إندسترين مسودب حوراوي عداقة هاجرات مبرقاون دوباون أفريقيا مالت كوميسا أب معباي بقعت عقم سبزة تكورة عودة سلطنة بعسران شمونتن ميازيا أبس مرات خفيتهم أب مخفتنا يتي كابستفل عليها بحتاويانن منقستاويانن تكالات أب مخفتنا يتي كابستفل عليها بحتاويانن منقستاويانن تكالات استواصو واستات 4 سباز وستات فوزلو عودة سلطنة أب منيستر النقدن إندسترين دايركتور كفل أهوراوي زمدناتات نقدي ويزرو زفر ورق في الصحية أبزس معتو غل تعود سلطنا أبال هاجرات مدبات كوميسان وسانيتات بايتو منيسترات نختقبرا فلا مسقمتي كم زخون صنع امنتا قليتا أسعيبا ويزرو زفر ورق إيرترا نتقبار مدبات تودب زلوا قربنتن تكايدو زلا تعرن مرأيناتي أقداسنت زوباون أهقراون كتباوي وهدت أب كتباو معبال عابي يزبل امنتا مخانو بمرا تعود سلطنا نوهدت إيرترا أب زوباون علماون كتبا زحيل كخون تسويت كم زقبرا سميرات اللوم نودب حبراوي عداقة هاجرات مبرقاون دوباون أفريقيا وكيلو قالوا زسمعه أتو زر إزق غلطها بجديهم تعود سلطنا أب كند مدبات نايت ودب بفلاي دما أب موهاد عماويلن نقداوي قرربن كمون علاماتاتنا قداسنتن ناتسا نقداوي زوبا زولون كالوت زعباتاتن زتكور مخانو بمرا نزين متكبارن أول هاجرات زلون نقداوي تسقطات زمزمزالو بايتان مفتارن دما نمعباي عقم سب أبالات هاجرات تودب أتو كروهي ويسرح مهلاو أرديهم أتو زرزقي أسعيبو إيرترا حانتي كاب مسرتي هاجرات نايت ودب كم زخونت نتودب نمحيال دما أمونغو أبال هاجرات نزكهد نقداو من اللوات نمتببع ناي 800 مقدال كرز زتكبرت كم زخونت بتوسخون أب زتفلاليو مدبات نايت ودب بنتفت كاب ساتفا هاجرات مخانا بمتقاز تي عودة سلطنا انت ساتفنت إيرترا أبنات نقداوي زوبا نايت ودب زدن فعك خون زلو امنت قليتهم تي عودة سلطنا كساب 3 ميازيا كقصليوم ودب حبراوي عداقة هاجرات مبرقاون دوباون أفريقيا 19 هاجرات أفريقيا زترنف كوينو ناي كل تشعن 10 خلتن صبات نقداو ملوات إيرترا 5 نطرو 13 ميتاويت كاب التكايدو نقداوي ملوات مس أبال هاجرات نايز ودبيوم أبز تفلاليا هاجرات زقمتو إيرتراوان ببجزيو زكايدو أخيبات تسباو مخته مرأيانايتي حدنتو من وهدتو من بمعقب قبل هاجر إجامو من مبركات زكايدو انتفتاتيوم إيرتراوان نبرتي نورد فاستفولن زكايدو وعود أخيبا هزباو مخته دما مقصلتا نايزيو زعبازي كابتو وتا نزبت حنا حبرتا برهانا عند مسكال كأوربايو إيرتراوان نبرتي نورد فاستفالن جرمن مختنا نمخلع مننتنا أب تحت زبل تيما بعسران شدشتن ميازيا عود أخيبا هزباو مخته أب كتما كلن أكانيعوم أبتي من إسايات ببزح استساتفو سمينار أبومبر فتسامي شماقل مخته أب جرمن أتو مدهاني تسفى ألم أبزو سمعوك قال علامات متأخخاب حدنتهم أحيلهم نمننتهم زقلت كبرتات نمخلعن مختهم نمعزازن مخانو بمحبار أوفر لمعات هاجر أبركتهم كبكبلو بزل على ودابي كم زنطفو الرقاقيتو وكيل هزباون كوماون قدايات إمباسي إريترا أتو كحساي تولد بوغونو هزب إريترا أب هاجرو زلو فقرن نفتحن سلام زلو قربنتن بأبنت زتك اسمخانو بمملكات اتي بقالسن صنعاتن أوشتن وطان زنبر هزب إريترا زمهمنة زي حكاو إقدا نخلعال مسارعوم أستيمام داقمايك إيا خمس سورحو زلو صنع امنت قليتو أول فتسامي شماغل من إسايات هكدف أب إيروبا من إساي سمهار تخستن حلافي من إسايات هكدف أب إيروبا من إساي تدرس قويت أمن بوغانو ننتفتات من إسايات هكدف أب إيروبا أملكتهم سفيح مبره دهر مهب مبال 11 على من إسايات هكدف سمت عامت أب جرمن ككايد مخانو بمحبار بوارساي زفلت نحيا لزمت زولو ودابي من إسايات كدفألو تلابيوم بزيكازي أبت أخيبا نترجمن أجمامران سبأو مسل بدرجة ودب حبرات هاجرات كموين بهلن مننتن زملكات أستومرو كم توهبه كابتو بوتاز بزحنا حبريتا ملكيتو تساتفتي موداتا منجستن هزبن محبراو فتحن من قاس نزكايدو زولو وفر لمعات بممقواس إجامون كبركوتو دلوات مهلاون بمقلات منجستي إرترا نمعبالن سلامن هزبتات زكايدو زولو نطف دبلوماسيا وسرح نمعوات دلونتهم الرقاقيتهم تحت بايتاو ماي بمهبتام حصرت زتماي سبن طريت نمقلال كينو دما اتوتاونت حرشان معباي اب استفلالي كبابيتات حياله كزنت ماي كهنت صنيحلوم اب دابو ممحدار كبابي در هلاسيت هنزلا ديغا دما اكال نايزيا زعبازا اب مسرح انصت اتركب ديغا عقبا ميكائيل تسفا نزدالو صبصبالو إلسا تسفا مريم كتقربيا
ኣብ ዳቡ ምምሕዳር ከባቢ ደርህላሰ ብምትሕባር ምምሕዳር ዞባ ደቡብን መሻርክቱን ብ13 ሚልዮን ናቕፋ ዲጋ ትህነጽ ኣላ ነቲ ስራሕ ዝመርሕ ዘሎ ኢንጂነር ኣስመላሽ የማኔን የሪና ብዛሃቦ ሓበሬታ እታ ዲጋ ተዛዚማ እኹል ማይ ምስ ኣቆረት ብቐጥታን ነበርቲ ዓድታት ዳቡን ደርህላሰን ከተገልግል ከምኡውን ትሕተ ባይታዊ ማይ ዓድታት ደንብ ዓረዛ ዓዲ መቐር ምዃዕት ኣሸንጦም ደብረ ማርያምን ዳዕሮ ሓራን ብምህብታም ኣብ ከባቢአን ዝነበረ ሕፅረት ዝስተ ማይ ሰብን ጥሪትን ከም እተቐልላ ረድዩ ኢንጂነር ኣስመላሽ ኣስዒቡ እታ ዲጋ ነተን ብሰንኪ ወራር ወያነ ተመዛቢለን ፀንሐን ካብ በረኽቲ ቦታታት ናብ ጎላጉል ዝወረዳን 8 ዓድታት ኪኖስ ተማይ 7 ሄክታር ንምልማዕ ከም እትኽእለን ብምብራህ ዛጊት 80 ሚታዊት ናይቲ ስራሕ ከም እትዓመም ታሪፉ ዘሎ ድማ ክረምቲ ቅድሚ ምእታውን ክዛዘም ለይትን መዓልትን ይሰርሑ ከም ዘለዉ ሓቢሩ እታ ዲጋ ንሱሳት ሰባት ናይ ስራሕ ዕድል ፈጢራ ምህላዋ ዝገለጸ ተቐማጢ ዝባን ደብሪ ኣቶ ገብረ ህይወት ገብረ መድህን ድማ ኣብ መጻኢ ኣብቲ ከባቢ ዝነበረ ሕፅረት ማይ ነበርያ ነበረ ኮይኑ ራህዋ ዝረኽብሉ ግዜ ከም ዝኣኸለ ኣብርሂዮም ተቐማጢ ዳቡ ኣቶ መሐመድ ጃብር በወገኑ ቅድሚ ሕጂ ብጉልበቶም ዝኹዕትዎ ዝነበሩ ዒላታት ዓመት መጸብ ብውሕጂ ድፈን ብምንባሩ ኣዴታት እቲ ከባቢ 2 ኪሎ ሜትር ተጓዒዘን ጽሬቱ ዘይተሓለው ማይ ክጓርታ ምጽንሕን ብምዝካር ሕጂ ግን ዝነበሮም ጸገም ሙሉእ ብሙሉእ ከቕንጣት ዘለዎ ጽኑዕ እምነት ገሊጾም ዳቡ ሓንቲ ካብ ዓድታት ንዞባ ዓረዛ ኮይና ካብ ማይ ድማ ንሸነኽ ደቡብ 30 ኪሎ ሜትር ርሒቓ ትርከብ ነበርቲ ጊንዳ ምስ ኣባላት ህዝባዊ ሰራዊት ብምውህሃድ ሕማም ዓስዋ ኣብ ዝተሓተ ደረጃ ንምውራድ መራብሕት አንጡ ጎዳጉዲያ ብምድፋን ዘተወከረ ኣድማዕ ዕዮ የሰላስሉ ኣለዉ ኣቶ እድሪስ መሐመድ ዓልን ወይዘሮ ዛህራ ኢብራሂምን ኣብ ዝሃበው ሓበሬታ ኣብ ከባቢ ከተማ ጊንዳ ዝርከብ ሩባ ማይ ኣድከሞም ብያታውያን ዓደንቲ ወርቂ ዝተኳዕተ ጎዳጉዲ ቀንዲ መራብሕት አንጡ ኮይኑ ከም ዘሎ ብምጥቃስ ህዝቢ ነቲ ጎዳጉዲ ብምድፋን ሕማም ዓስዋ ንምንካይ ብወን ይሰርሕ ከም ዘሎ ሓቢሮም ኣብ ዘባዊ ሞከስ ሆስፒታል ጊንዳ ሓላፍ ሓፈሻዊ ኣገልግሎት ኣቶ ተስፋለት ተኽለ ብወገኑ መሰረታዊ ለውጢ ንምምጻእ እቲ ዝሓሸ ኣገባብ መራብሕት አንጡ ዝኾነ ቦታታት ኣለሊኻ ምድፋንን ጥሬት ከባቢ ምውሓስን ስለ ዝኾነ ህዝቢ ዘካይዶ ዘሎ ንጥፈታት ኣብ ምግታእ ናይቲ ሕማም ልዑል ተራ ከም ዘለዎ ኣረዲዮም ነበርቲ ጊንዳ ምስ ኣባላት ህዝባዊ ሰራዊት ብምውህሃድ ኣብ ምዕቃብ ሕሩም ሕዛእቲ ምውሓስ ከባቢያዊ ጥሬትን ምትካል ኣግራብን ዝኣመሰለ ንጥፈታት ክዋስኡ ከም ዝጸንሑ እዚ ሕጂ ዘካይድዎ ዘለዉ ምድፋን መራብሕት አንጡ ድማ ኣገዳስነቱ ብግቡእ ስለ ዝተገንዘቡ ብልዑል ወኒ ይሳተፉ ከም ዘለዉ ካብቲ ቦታ ዝበፅሓና ሓበሬታ ይመልክት ተማሃሮን መንእስያትን ንዞባ ሓጋዝ መንግስቲ ንዝኸፈተሎም ዕድላት ብግቡእ ተጠቂሞም ኣብ ትምህርቶም ተወዳደርቲ ኣብ ልምዓታዊ መደባት ድማ ኣድማዕቲ ክኾኑ ሓያል ጻዕሪ ክካይዱ ምዃኖም ምስ ሓላፊት ሃማመተ ዞባ ዓንሰባ ኣብ ዘካየድዎ ርክብ ኣረጋጊጾም ሓላፊት ሃማመተ ዞባ ዓንሰባ መንእሰይ ሰላም ተኽለ ማርያም ኣብ ዝሃበቶ መብርሂ ተማሃሮ ብሩህ መጻኢ ንኽውንኑ ተራሒሎም ንዘሎ ዕድላት ብዝግባእ ክምዝምዙን ተረባሕቲ ጸጋታት ከባቢኦም ንኽኾኑ ጻዕርታቶም ከሐይሉና ዘኻኺራ ኣብ ኤርትራ ውህደት ህዝብን መንግስትን ኣብ ኩሉ መዳያት ዱልዱል ሰረት የንጽፍ ከም ዘሎ ብምሕባር ድማ ተማሃሮን መንእስያትን ንዕብየቶም ካብ ዝኸልፉ ወልፍታት ርሒቆም ፍልጠትን ሙያን ዓጢቆም ኣብ ዝካየድ ዘሎ መደባት ህንጸት ሃገር እጃሞም ከበርክቱ ተሓሳሲባ ሓላፊ ጨንፈር ሚኒስትር ትምህርቲ ኣብ ንኡስ ዞባ ሓጋዝ መምህር ሳልሕ ኢብራሂም ብግዲኡ ኣብቲ ንኡስ ዞባ ተሳታፍነት ተማሃሮ ኣብ ማእዲ ትምህርቲ ዕብየት የርኢ እኳ እንተሎ ወለዲ ንደቆም ከተባብዑ ተማሃሮ ድማ ብሩህ መጻኢኦም ከማዕድውን ንኽበጽሑ ኣበርቲዖም ክሰርሑን ተላብዩ ተሳተፍቲ ኣብ መወዳእታ ዝተዋህቦም ኣስተምህሮ ኣብ ምምእዛን ህይወቶም እወታዊ ተራ ከም ዘለዎ ጠቂሶም ኩሉ ተማሃራይ ግቡእ ግንዛበ ንክህልዎ ተመሳሳሊ ኣስተምህሮታት ቀጻልነት ክህልዎ ተላብዮም ክኾኑ ዝደሊ ኣማእዝዩ ዝፈልጥ ውፉይ ብዲሲፕሊን ዝተኾስኮሰ ትሑትን ጻዕራምን መንእሰይ ራእዩ ካብ ምጭባጥ ዝዓክቶ ከቶ ከም ዘየለ ተዓዋቲ ውድድር ማራቶን ቦስተን 2014 ኤርትራዊ ኣሜሪካዊ ኣትሌት መብራህቶም ክፍለዝጊ ገሊጾም ኣትሌት መብራህቶም ክፍለዝጊ ነዚ ዝገለጸ ብ28 ሚያዝያ ኣብ ኒውዮርክ ናብ ዝርከብ ቀዋሚ ተልእኾ ኤርትራ ኣብ ውድብ ሕብራት ሃገራት ኣብ ዝበጽሓሉን ምስ ስታፍ ናይቲ ቤት ጽሕፈት ኣብ ዝዘተየሉን ኣጋጣሚ እዩ መልእኽተይን መንእስያት ብሓፈሻ ንኤርትራውያን መንእስያት ድማ ብፍላይ መበቀሎም ክፈልጡን ብልክዕ ከንጸባርቑን ዝበለዩ ኦሎምፒካዊ ኣትሌት መብራህቶም ክፍለዝጊ ብኤርትራዊ መበቀሉ ከም ዝኾረ ዝተገበረሉ ምዉቕ ኣቀባብላ ድማ ነዚ መሪሱ ዝድረቕ ምዃኑ ብምሕባር ንፕረዚደንት ኢሳያስ አፈወርቂ ሙሉእ ጥዕና ንኤርትራን ህዝባን ድማ ራህዋን ብልጽግናን ተመንዮም ቀዋሚ አምባሳደር ኤርትራ ውድብ ሕብራት ሃገራት አቶ ግርማ አስመሮም በወገኑ ንአትሌት መብራህቶም ስለት ንቀዋሚ ተልእኾ ኤርትራ ውድብ ሕብራት ሃገራት ንምብጻሕ ዘርአያው ተገዳስነት ብምምስጋን ኣብ ናይ መጻኢ ጉዕዞኡ ሰናይ ምንየቱ ገሊጹሎም
ኤርትራዊ አሜሪካዊ አትሌት መብራህቶም ክፍለዝጊ ብ21 ሚያዝያ ብዝተኻየደ መበል 118 ውድድር ማራቶን ቦስተን ኣብ መበል 38 ዓመት ዕድሜው ቀዳማይ ብምውፃእ ንኣሜሪካ ኣብዚ ውድድር ድሕሪ 31 ዓመታት ዓወት ስለ ዘመዝገበላ ልዑል ኣድናቆትን ኣኽብሮትን ከም ዝረኸበ ይፍለጥ። ኤርትራዊ ተቀዳዳማይ ክለብ ኤምቲኤን ኩቤካ መርሃዊ ቅዱስ ኣብ ሳልሳይ መድረኽ ዙር ቱርኪ ብሉጽ ውጽኢት ኣመዝጊቡ ሙሉእ ትሕዝትኡ ኣማኑኤል ኣልዓዛር ብመልክዕ ጸብጻብ ከቕርቦ እዩ። ኤርትራዊ ተቀዳዳማይ ክለብ ኤምቲኤን ኩቤካ መርሃዊ ቅዱስ 329 ሚያዝያ ኣብ ዝተኻየደ ሳልሳይ መድረኽ ዙር ቱርኪ ራብዓይ ደረጃ ብምሓዝ ብሉጽ ውጽኢት ኣመዝጊቦም 184 ኪሎ ሜትር ዝሸፈነ ሳልሰይቲ መድረኽ ኣብ መወዳእታ 13 ኪሎ ሜትር ተሪር ዓቐብ ዝሓኩር ብምንባሩ 20 ዝበለጹ ልዑል ዓቐብ ናይ ምሕኳር ተኽእሎ ዝነበሮም ተቀዳደምቲ ክሳብ 3 ኪሎ ሜትር ዝተርፍ ድሕሪ ዘካየድዎ ሓያል ምርብራብ ኤስቶንያዊ ላይን ታማራ ካብ ክለብ ኮፊድስ እንግሊዛዊ ኣዳም ያተስ ካብ ክለብ ኦሪካ ግሪን ኤጅ ሞሊቆም ብምውጻእ ቀዳማይ ካልኣይን ደረጃ ክሕዙን ከለው 38 ካልኢታት ድሒራ ካብ ዝመጸት 4 ዘኣባላት ጉጅለ ድማ ኤርትራዊ ተቀዳዳማይ መርሃዊ ቅዱስ ራብዓይ ደረጃ ብምሓዝ ውድድሩ ፈጺሞም። በዚ መሰረት ሊትዌናዊ ተቀዳዳማይ ሬንታ ታመራ ብልጫ ማልያ ክለብስን ከሎ ኤርትራዊ ተቀዳዳማይ መርሃዊ ቅዱስ ድማ ብውህሉል ግዜ ካብ ተቀዳዳማይ 38 ካልኢት ጥራይ ድሒሩ 50 ደረጃ ሒዙ ይርከብ። ኣብ ቀዳማይ ዓመት ፕሮፌሽናል ዝርከብ መርሃዊ ኣብዚ መድረኽ ምስኡምያ ተቀዳደምቲ ንዘርኣዮ ምጥምጣም ጋንቱ ኤምቲኤን ሙሉእ ዕግበት ከም ዝተሰማዓ ድሕርቲ ውድድር ኣብ ዘውጻእቶ መግለጺ ኣነጺራ ኣብ ዝቕጽል ውድድራት ብፍላይ ድማ ካልአይቲ ናይ ዓቐብ መድረኽ ዝኾነ ሻድሸይቲ መድረኽ መርሃዊ ብዝግባእ እንተደኣ ሰሪሑላ ብጫ ማልያ ከም ናትናኤል ክምንዛዓ ከም ዝኽእል ጋንቱ ኣብ ዘውጻእቶ መግለጺ ኣነጺራላ። ናብ ካልእ ዜና ቅድድም ምሽክለታ ምስ ንሰግር ናይ ዝወርሒ ደረጃ ቅድድም ምሽክለታ ኣፍሪቃ ዩሲአይ ቅድሚት ማለት ተዘርጊሕሎም ሃገራዊት ጋንታ ኤርትራ ዝሓለፈ ወርሒ ሒዛቶ ዝነበረት ቀዳማይ ደረጃ ዓቂባ ሃገራዊት ጋንታ ኤርትራ ኣብ ኣልጀርያ ድሕሪ ዘመዝገበቶ ብሉጽ ውጽኢት ብ636.59 መሪሕነት ክትሕዝን ከላ ሃገራዊት ጋንታ ሞሮኮ ብ511 ነጥቢ ካልኣይ ደረጃ ሒዛ ትስዕባ ኣልጀርያ ድማ ካብ ሞሮኮ ብሓንቲ ነጥቢ ድሒራ ብ510 ሳልሳይ ተርታ መሓዛ ዝወጻ ሓድሽ ሰሌዳ ነጥቢ ኣነጺሮም ደቡብ ኣፍሪቃ 446 ነጥቢ ራብዓይ ደረጃ ሒዛ ትርከብ ብውልቂ ንዝተሓዝ ነጥቢ ሞሮካዊ ምሕጹን ላሕጻኒ ብ174 ነጥቢ ቀዳማይ ደረጃ ክሕዝን ከሎ ተዓዋቲ ዙር ኣልጀርያ ኤርትራዊ መኽሰብ ደበሳይ ድማ ካብ ራብዓይ ደረጃ ናብ ካልኣይ ብምሕኳር ብ155 ነጥቢ ይስዕቦም ሳልሳይ ድማ ኣልጀርያዊ ዑዘዲን ላዕቃ ብ154 ነጥቢ ንምሕጹንን መኽሰብን ይስዕቦም ካልኦት ኤርትራውያን ተቀዳደምቲ ሒዞሞ ዘለው ደረጃ ነዚ ይመስል ተስፎም ዕቁባ ማርያም ብ100 ነጥቢ ሻብዓይ ኣማኑኤል ገብረዝጋቢሄር ብ76 ነጥቢ መበል 15 መርሃዊ ቅዱስ ድማ ብ62 ነጥቢ መበል 18 ደረጃ ሒዞም ኣለው ይኹን እምበር ሃገራዊት ጋንታ ኤርትራ ኣብቲ ብዓለም ደረጃ ማለት ብወርልድ ቱር ንዝተሓዝ ነጥቢ ክሳብ ሕጂ ሓንቲ ነጥቢ እውን ከተዋህልል ኣይከኣለትን ደቡብ ኣፍሪቃ ግን 32 ነጥቢ ብምሓዝ ካብ ኣፍሪቃ እታ እንኮ ነጥቢ ዘለዋ ምዃና ዩሲአይ የመልክት እዚ ዘነጽሮ እንተደኣሎ ኬንያ ኣፍሪቃ ኣብቶም ብወርልድ ቱር ዝልክዑ ዓበይቲ ውድድራት ኣተኪርና ክንሰርሕ ከም ዘለና እዩ